ከምፆ ድያ ኣየምፆን ከዓ ንሪኦ ማለት እዩ። ብብዝሒ እንድሕር ሓደ ሕቶ መፂኡ ከዓ እየ ዘምፆ ዝኾነ ነገር። ሶ ኣብቲ ዩቲዩብ ኢኹም ትሓድግዎ። ኣብ ዩቲዩብ ከዓ እቲ ኣቃጭል ወልዕዋ፣ ክስታይ ኣብዚ እዚ ቲክቶክ ዳርጋ እንዳሓደግክዎ እየ ዝኸይድ ዘለኹ። ከምዚ ትርእይዎ ዘለኹም መወዳእታ ሴፕቴምበር ዝሰራሕኽዋ ቪድዮ ቅድሚ ሕጂ እቲ መወዳእታ ናይ ብሓቂ ላይፍ ዝኣተኽዎ እዩ ከማን። ከምዚ ሕጂ ብስእሊ ገለ ጥራይ ላይፍ ዝኣቱ ኣብዚ ቀረባ ግዜ እቲ ቲክቶክ ጸሊአዮ ሓቂ ሓይሽ። ሶ፣ እቲኣ መወዳእታ ቪድዮ ዝሰራሕኽዋ ብዛዕባ ድራግ እያ ነይራ። ቅድሚ ሕጂ ንእሽተይ ቪድዮ ናይ ካልእ ኣምፅአ ነይረ፣ ሽዑ ናይ ድራግ ቁሩብ ጠቒሰ ነይረ። ብዙሓት ሕቶ ስለ ዝመፅኣኒ ሓንቲ ቪድዮ ሰሪሐ ኣለኹ። ድራግ እንታይ እዩ፣ እንታይ ዓይነት ድራግ ኣሎ፣ ከመይ ጌርና ንደቅና ካብ ከምኡ ክንጥንቀቀሎም ንኽእል ወይ መንእሰያት ክፈልጥዎ ኣገዳሲ ይብሎ። እዚ ከዓ ኣብ ኩሉ ዓዲ ዘለኻ እዩ። ያ፣ ኡንዳን፣ ያ፣ ኣብ ዩቲዩብ ኣሎ ማለት እዩ ኩሉ። ደሓን ክንደይ ኣርእስቲ ከማን ኣሎ፣ ግን እቲኣ ናይ መወዳእታ ጥራይ ሕጂ ዝጠቕሰልኩም ዘለኹ። ያ፣ ዩቲዩብ ከዓ ክትጅምሩ እንድሕሪ ደሊኹም ዌልካም ክብለኩም ይደሊ። ቢኮዝ፣ እቲ ሕጊ ናቶም ካብ ዝመፅእ ዘሎ ዓመት ብዙሕ ቅየር ኣሎ። And I don't know, maybe ንዓኹም ከማን ዝኾነ ኣርእስቲ እንድሕር ኣለኩም ወይ ጠቓሚ ትብልዎ ወይ፣ ያ፣ of course፣ ግዜ ውድእ እዩ። ዩቲዩብ ቀሊል ኣይኮነን። ቀሊል ክትብሎ ኣይትኽእልን ኢኻ፣ ግን እንድሕር ተዓዊትካ ከዓ ፅቡቕ ጉዳይ እዩ፣ ፅቡቕ ነገር እዩ። ያ፣ I don't know፣ ዩቲዩብ ከዓኒ ክትከፍቱ ዝትደልዩ እንድሕር ኮንኩም፣ it's the best time to start። ዝበለፀ ግዜ ሕጂ እዩ። ኣነ ዝብሎ፣ በርከ፣ እቲ ሕግታት ናቶም፣ ያ፣ ብዙሕ ይቕየር ኣሎ ማለት እዩ። እንድሕር ደሊኹም ኣብ ካልእ ቪድዮ ከምፃልኩም ይኽእል እየ፣ እንታይ እዩ እቲ ቅያር፣ መዓስ ኢኻ ከዓ እንድሕር ጀሚርካዮ ፅቡቕ፣